راديو إيرنا ناتا دمسي إرتراويان سلام كبرى سمعتي لومي سوني شدشت حدار كالتشحن عسران سلستانيو كموترو على توزينا كنقدمينا فلما أرستاتو هاجرايت غانتا كوع سغري إرترا كاب مصاري وانش عالم سحبت له مخنيات واحدي باجت دو رعد هدما زتفلالي ريتوتات يوهبلو أب تግራይ ሰብአዊ ኩነታት ኣብ ኣዝዩ ተሓሳሳቢ ደረጃ ከም ዝርከብ ኮሚሽን ሰብአዊ መሰላት ኢትዮጵያ ገሊጹ ትዊተር ንኣፍሪቃውያን ሰራሕተኛታቱ ነበር የከላብቶም ከም ዘሎ ተወቂሱ ሬድዮ ኤረና ናጻ ድምፂ ኤርትራውያን ናብ ዝርዝራቱ ምስ ንሰገር ድማ ኣብ ዝሓለፈ ቀንያት ሓይልታት ምክልኻል ኤርትራ ኣብ ከተማ ከረን ዝተፈላልየ ንጥፈታት ስፖርት ኣካይዱ ነይሩ حالتات مكلخال إيرترا أبتي زوز حوان أبا كتما كرن زسلاسلو أمونغو كفلات سراويت زكايد سبورتاون فتات صوتات كعس أجري كعس سكيت كعس مرببن أتلتيكسن كالإنزات تقال لينيرو أبتي نلعلي حدور حس تخيدت صوتات نتفتات سبورت درجة بمول تسعتي كعس أجري زت أرنفة بمنبارو حريتي هجرايت جانتا كعس أجري نمرات أزيو موتشو جيزي فاتيريو تسعتي كعس أجري كلبات إيرترا أولات هجراوي أجلجلوت بمخانم أبتوانتي بمولهم نكف لها تسراويتهم تمليسهم يوم نتصوتا أب كرنتا خاخيبهم كأنيوم راديو إيرنا بزعبازي أفلوت اللوم زبلتهم كوشت إيرترا بموكاس بزعبا مخنيات مبكور كاب متصاري وانش عالم كترقاقت أبز فتنتلو زتفلالي ريتوتاتيا تقبيلا قالي كابو هاقرايت غانتا كاب متصاري وانش عالم زبوخرتلو مخنيات بحسرة باجت كم زغوني كقلتون كلو قالي كالوت دما تتصاوتي كيهادمو بمسقاي زبل إركبو تتصاوتي هاقرايت غانتا قديمهم كعسو كتصاوتو وفيروم ببزحي زتقفولو واقات أميتات بمزنحو حجون تمساسالي سقات كم زلو كاب إيرترا استرغب حبريتاي زملكت انتخوني نزن مشفان واحد باجت بزبل كم زتشفنه بتوسخي تقليسو حدي كابتوم كاب إيرترا ززراربنا سبات تتصاوتي كعسو سقري أب كرنت أخاخي وملو أبزنبرو اوان حدستي تتصاوت زحوست بلستحريت غانتا ناي ممرات عدل كم زنبره انتخونا جن ازون كم زتخسره أسميرلو أب تግራይ ዝተወልዐ ኩናት ንምህዳ ኣብ ከተማ ፕሪቶሪያ ደቡብ ኣፍሪቃ ውዕል ሰላም ካብ ዝግበር ዓመቱ ኣቕፂሩ ኣብ ዘሎ እዋን ዛጊድ ሰብኣዊ ኩነታት ህዝቢ ትግራይ ኣብ ኣዝዩ ኣተሓሳሳቢ ደረጃ ከም ዘሎ ኮሚሽን ሰብኣዊ መሰላት ኢትዮጵያ ገሊጹ ኣብ ትግራይ ብሰንኪ ኩናት ተመዛቢሎም ኣብ ጊዜያዊ ማዓስከራት ናይ ዝነብሩ ዘለዉ ሰባት ልዕሊ 1 ሚልዮን ከም ዝኾነ እዚኦም ድማ መነባብሮኦም ኣብ ትፅቢት ሓገዝ ከም ዝምርኮስ እቲ ኮሚሽን ሓቢሩ ምዕራብ ትግራይ ብዕጡቓት ኣምሓራ ሰሜን ትግራይ ድማ ብሰራዊት ኤርትራ ተታሒዙ ብምህላው ካብ መነባብሮም ተመዛቢሎም ዘለዉ 10,000 ሰባት ናብ ዓድታቶም ተመሊሶም ሕርሻውን ንጥፈታቶም ከካይዱ ኣይከኣሉን ኣብ ሓያሎ ክፋላት ትግራይ እኹል ናይ ምግቢ ቀረብ ብዘይምህላው ብጥሜት ትሑት ኣመጋግባን ሕማምን ዝሞቱ ሰባት ከም ዘለዉ ነዚ ንምካት ህፁፅ ሰብኣዊ ሓገዝ ከም ዘድሊ ብተወሳኺ ተገሊጹ ኣብ ትግራይ ብተወሳኺ 10 ተመዛበልቲ ኣብ ኣብያተ ትምህርትታት ተዓቂቦም ብምህላዎም ብዙሓት ኣብያተ ትምህርቲ ናብ ማዓስከራት ተቐይረን ኣገልግሎታት ትምህርቲ ክጅምራ ኣይከኣላን ትዊተር ብዝብል ስም ዝፍለጥ ዝነበረ ኣብዚ ሕጂ እዋን ድማ ቢኤክስ ዝፅዋዕ ዘሎ ሓደ ካብ ህቡባት ማሕበራዊ መራኸቢታት ካብ ስራሕ ዝኣለዮም ኣፍሪቃውያን ሰራሕተኛታቱ ነበር የከላበት ከም ዘሎ ጥርዓን ቀሪቡ ማሕበራዊ መራኸቢ ትዊተር ኢሎን ማስክ ብዝተባለ ኣብ ደቡብ ኣፍሪቃ ዝመበቆሉ ማሃዝን ቢልዮነርን ብ44 ቢልዮን ዶላር ምስተዓደገ ስሙ ናብ ኤክስ ቀይርዩ ኢሎን ማስክ ንኤክስ ምስ ወነነ ምትዕርራይ ምግባር ብዝብል ምኽንያት መጀመርታ ዝወሰደ ስጉምቲ ምፅልፃል ሰራሕተኛታት ነይሩ ኣብ ትዊተር ካብ ዝነበሩ 8,000 ሰራሕተኛታት እቶም ልዕሊ 6,000 ክፅልፀሉን ከለው ኣብ ከተማ ኣክራ ጋና ዝነበሩ 20 ሰራሕተኛታት ድማ ብዘይ ናይ ካልእ ስራሕ መድለይ ግዜ ወይ ብዘይ ዝተሕጋግ ካብ ስራሕ ተባሪሮም እዞም ሰራሕተኛታት ካብ ስራሕ ካብ ዝባረሩ እዛ ሒዝናያ ዘለና ወርሒ ሕዳር ዓመቶም መሊኦም እኳ እንተኾኑ ፈትሒ ክረኽቡ ዝገበርዎ ፃዕሪ ዛጊት መልሲ ኣይረኸበን እዞም ኣፍሪቃውያን ፈትሒ ዝሰኣኑ ኣብ ኣፍሪቃ ኮይኖም ንትካል ኤክስ ኣብ ክስምዑ ዝኽእል ከረኻኽብሉ ስለ ዘይከኣሉን በንጻሩ ትትካል ኣብ ኣፍሪቃውያን ዘለዎ ንዕቀት ዘንጸባርቕን ምዃኑ ተገሊጹ ኣብ ማሕበራዊ መራኸቢታት ዝሰርሑ ሰባት ሓደ ካብ ኣውራ ስርሖም ናይ ጽልን ዓመፅን መልእኽታት ከይመሓላለፍ ዝመምዩ ኮይኖም ኣብዚ ሕጂ እዋን ኣፍሪቃ ተኣከል ኣህጉር ሰራሕተኛታት ኤክስ የብላን ከብራ ሰማዕቲ ዜና ተዛዚሙሎ ሬድዮ ኤረና ናጻ ድምፂ ኤርትራውያን